ኣብ ኢትዮጵያ ኣብቲ ኣብ መንጎ ሰራዊት መንግስቲ ፈደራልን ሓይልታት ፋኖን ሓያል ውግእ ዝካየደሉ ዘሎ ክልል ኣምሓራ ስምስም ጽዒነን ካብ ጎንደር ናብ ባህር ዳር ኣብ ልዕሊ ዝጓዓዛ ዝነበራ ቃፍላይ ዓበይቲ መካይን ብዝተፈጸመ መጥቃዕቲ ኣመና ዓብይን ከቢድን ምቅጻል ከጋጥም እንከሎ፣ ሓደ ካብ መራሕቲ ናይተን መካይን ህይወቱ ስኢኑ፣ ካልኦት ድማ ፈኲስን ከቢድን መጉዳእቲ ከም ዘጋጠሞም ተገሊጹ። ኣብቲ ውግእ ዝካየደሉ ዘሎ ከባቢ ኣብ ልዕሊ ዘን ቃፍላይ ናይ ስምስም መካይን ዝተፈጸመ መጥቃዕቲ ድብያ ከም ዝነበረ ዝተገልጸ ኮይኑ፣ በቲ መጥቃዕቲ ከኣ ኣማኢት ኮናትል ስምስም ጽዒነን ዝነበራ ሽዱሽተ ዓበይቲ መካይን ተቓጺለን ኣለዋ። ነቲ ፍጻመ ብቐረባ ዝረኣየ ሽሙ ክዕቀበሉ ዝደለየ ነባሪ ናይቲ ከባቢ ሂብዎ ኣብ ዘሎ ሓበሬታ፣ እቲ መጥቃዕቲ ብዓርቢ ከም ዝተፈጸመ፣ እተን መካይን ከኣ ካብ ጎንደር ናብ ባህር ዳር እቲ ጽዕነት ሒዘን ይጓዓዛ ከም ዝነበራን ኣብ ፍሉይ ቦታ ተራ ገደም ዝበሃል ከባቢ ድማ እቲ መጥቃዕቲ ከም ዝተፈጸመ እዩ ገሊጹ። እቲ ነባሪ ወሲኹ፣ እቲ ጽርግያ ብዙሕ ግዜ ካብ ጎንደር ናብ ባህር ዳር ዝመጽእ ጽዕነት ዝመሓላለፈሉ መንገዲ ከም ዝኾነ፣ ብዙሕ ግዜ ከኣ ስምስም ዝጸዓና መካይን ካብ መተማ ሑመራን ብጎንደር ኣቢለን ናብ ባህር ዳር መጽየን ናብ መንገዲ ጅቡቲ ናብ ማእከል ኢትዮጵያ ከም ዘምርሓ እውን ገሊጹ እዩ። ብሰንኪ ኣብቲ ከባቢ ምስ ፋኖ ዘሎ ኲናት ድማ ከምዚ ዓይነት ከቢድ ጽዕነት ዝተሰከማ መካይን ብሰራዊት ተዓጂበን ዝንቀሳቐሳ ኮይነን፣ ይኹን እምበር ኣብ ልዕሊ ዘን መካይን መጥቃዕቲ ኣብ ዝተፈጸመሉ እዋን እውን እተን መካይን ብሰራዊት ተዓጂበን ከም ዝነበራ፣ በቲ ዝተፈጸመ ሃንደበታዊ ናይ ድብያ መጥቃዕቲ ግን ዋላ ሓንቲ ክገብሩ ከም ዘይከኣሉን ሓደ መራሒ መኪና ህይወቱ ስኢኑ፣ ካልኦት ብርክት ዝበሉ ድማ ከም ዝቖሰሉ እዩ ገሊጹ። እቶም ነቲ መጥቃዕቲ ዝፈጸሙ ድሕሪ መጥቃዕቶም ነተን ሽዱሽተ መካይን ሓዊ ኣቃጺሎመን እዮም ካብቲ ቦታ ተሰዊሮም። ምቅጻል ናይዘን መካይን ከኣ ኣብዚ እዋን ኣብ ማሕበራዊ ገጻት ኢንተርኔት ብብዝሒ ክዝርጋሕ እዩ ዝረአ ዘሎ። ብዛዕባ ዝተፈጸመ መጥቃዕቲ ብዝምልከት ብመንግስቲ ፈደራል ክሳብ ሕጂ ዝወጸ መግለጺ የለን። ኣብዚ ዝሓለፈ ክልተ ዓመታት ምስ ባሕሪ ብዝተሓሓዝ ብመንገዲ ላዕለዎት ሰበ ስልጣና ተደጋጋሚ መግለጺታት ከተውጽእ ዝጸንሐት ኢትዮጵያ፣ ሕጂ እውን ብመንገዲ ኣዛዚ ሰራዊት እታ ሃገር ፊልድ ማርሻል ብርሃኑ ጁላ ሂባቶ ኣብ ዘላ መግለጺ፣ ናይ ግዜ ሕቶ እዩ እምበር ኣባል ኣብ ቀይሕ ባሕሪ ዘለዋ ሃገራት ከም እንኸውን ርግጸኛ እየ ኢላ። ኣዛዚ ሰራዊት ፈደራል ኢትዮጵያ ፊልድ ማርሻል ብርሃኑ ጁላ ነዚ መግለጺ ዘውጽአ ኣብ መበል 129 ዝኽሪ ዓወት ዓድዋ ኮይኑ፣ ኣብቲ ዘስምዖ መደረ ከኣ ሃገሩ ኢትዮጵያ ናይ ግዜ ሕቶ እዩ እምበር ኣባል ሃገራት ቀይሕ ባሕሪ ክትከውን እያ ኢሉ። ንሱ ኣብ መግለጺኡ ቀጺሉ፣ ኢትዮጵያ ኣፍደገ ባሕሪ ዘይብላ ምዃና ፍትሓዊ ኣይኮነን ክብል እንከሎ፣ ኣብዚ እዋን ኣፍደገ ባሕሪ ክህልዋ እተቕርቦ ዘላ ሕቶ ብማሕበረሰብ ዓለም ከም ፍትሓዊ ሕቶ ተገይሩ እዩ ዝረአ ኢሉ። ኣብዚ ዝሓለፈ ክልተ ዓመታት ኢትዮጵያ ካብ ቀዳማይ ሚኒስትራ ክሳብ ላዕለዎት ሚኒስትራትን ኣዘዝቲ ሰራዊትን ከይተረፉ ብተደጋጋሚ ክህብዎ ኣብ ዝጸንሑ መግለጺታት ሃገሮም ኣፍደገ ባሕሪ ክህልዋ ከም ዝግብኣን ኣፍደገ ባሕሪ ከም ዘድልያን እዮም ይሕብሩ ጸኒሖም። ከም ዝፍለጥ ኢትዮጵያ ምስ ባሕሪ ብዝተሓሓዝ እውን ምስ ሶማሊላንድ ስምምዕ ድሕሪ ምፍራማ ምስ ሶማል ኣብ ዲፕሎማስያዊ ወጥሪ ኣትያ እያ። ዋላ እውን እቲ ዲፕሎማስያዊ ወጥሪ ሕጂ ተፈቲሑ እንተሃለወ፣ ናይ ኢትዮጵያ ናይ ባሕሪ ድሌት ዘበገሶ ኣብቲ ዞባ ወጥሪ ዓሲሉ እዩ ጸኒሑ። ኣዛዚ ሰራዊት ፈደራል ኢትዮጵያ ብርሃኑ ጁላ ከኣ ሕጂ ነቲ ናይ ኢትዮጵያ ናይ ባሕሪ ሕቶ ፍትሓዊ ሕቶ እዩ ድሕሪ ምባል፣ ብሰላማዊ መንገዲ ከሰልጠና ትምኒትና እዩ። ሰራዊትና ኣብ ምህናጽን ኣብ ናይ ምክልኻል ዓቕምታቱን ዓብዪ ስራሕ ንሰርሕ ኣለና እውን ድሕሪ ምባል፣ ሰራዊት እታ ሃገር ንንእሽተይ ሓርጎጽጎጽ ዘይኮነ ንሃገራዊ ረብሓ ዘለዎ ናይ ወጻኢ ተጻብኦ ንምክልኻል እዩ ኣብ ምድላዋት ዘሎ ኢሉ። ብተወሳኺ ፊልድ ማርሻል ብርሃኑ ጁላ ሰራዊት ኢትዮጵያ ኣብዚ እዋን ብዘመናዊ ኣገባብ ይህነጽ ኣሎ ክብል እውን ገሊጹ እዩ። ሕቡራት መንግስታት ኣሜሪካ ንዩክሬን ክትህቦ ዝጸንሐት ወተሃደራዊ ሓገዛት ከም ዘቋረጸት ሓደ በዓል መዚ ሕቡራት መንግስታት ኣሜሪካ ኣረጋጊጹ። እቲ በዓል መዚ ኣብ ዝሃቦ ሓበሬታ፣ እቲ እንህቦ ሓገዝ ንመፍትሒ የበርክት ምህላው ንምርግጋጽ ደው ነብሎን ንግምግሞን ኣለና ኢሉ። ሩስያ ቅድሚ 3 ዓመት ኣብ ልዕሊ ዩክሬን ድሕሪ ዝፈጸመቶ ሰፊሕ ወራር፣ ኣሜሪካ ኣጽዋርን ፋይናንሳዊ ደገፋትን ንዩክሬን ብምቕራብ፣ እታ ዝዓበየት ምንጪ ወተሃደራዊ ሓገዝ ዩክሬን ኮይና እያ ጸኒሓ። እዚ ስጉምቲ ፕሬዚደንት ዩክሬን ቮሎዲሚር ዘለንስኪ ምቁራጽ ኲናት ጌና ኣዝዩ ርሑቕ እዩ ዘሎ ብምባል ንዝሃቦ ግብረ መልሲ ትራምፕ ድሕሪ ምንቃፉ ዝሰዓበ እዩ። ኲናት ንምቁራጽ ብዛዕባ ሓድሽ ተበግሶ ኤውሮጳ ርእይቶኡ ክህብ ዝተሓተተ ዘለንስኪ፣ እቲ ኲናት ንምቁራጽ ዝግበር ስምምዕ ጌና ኣዝዩ ርሑቕ እዩ ዘሎ። ክሳብ ሕጂ ድማ ነቲ ኩሉ ስጉምታት ዝጀመረ ሰብ የለን። እቲ ኣብ መጻኢ ኣቐዲምና ክንርእዮ እንደሊ ሰላም ፍትሓዊ፣ ቅኑዕ፣ ብዓቢኡ ድማ ዘላቒ ክኸውን ኣለዎ ኢሉ። ኣብ ዝሓለፈ ሰሙን ፕሬዚደንት ዩክሬን ቮሎዲሚር ዘለንስኪ ምስ ፕሬዚደንት ኣሜሪካ ዶናልድ ትራምፕ ኣብ ጻዕዳ ገዛ ኣብ ዝተራኸበሉ፣ ናብ ቆይቂ ዝማዕበለ ሩሶ ክምልሶን ክትዕ ኣብ ቅድሚ ካሜራ ከም ዘካየደ ይዝከር። ትራምፕ ኣብ ማሕበራዊ ሜድያኡ ሶሻል ትሩዝ ኣብ ዝጠቅዖ ጽሑፍ፣ ኣሜሪካ ልዕሊ እዚ ብዙሕ ኣይክትጻወርን እያ። እቲ ዝብሎ ዝነበርኩ፣ እዚ ወዲ ደገፍ ኣሜሪካ ክሳብ ዘለዎ ሰላም ክህሉ ኣይደልን እዩ ኢሉ። ሚኒስተር ወጻኢ ጉዳያት ኣሜሪካ ማርኮ ሩቢዮ ብወገኑ፣ ንዩክሬን ዝግበር ወተሃደራዊ ሓገዝ ደው ንምባል ዝተወሰነ ውሳነ ኣመልኪቱ ኣብ ዝሃቦ ግብረ መልሲ፣ ፕሬዚዳንት ዶናልድ ትራምፕ ኣብዚ እዋን እዚ ኣብ ዓለም እቲ እንኮ ኣብ ዩክሬን ዝካየድ ዘሎ ኲናት ነባርን ናይ መወዳእታን ሰላም ከምጽኣሉ ዕድል ዘለዎ መራሒ እዩ ኢሉ። ንሱ ወሲኹ፣ ንሩስያውያን ናብ መኣዲ ዘተ ክነምጽኦም ኢና ንደሊ። ሰላም ይከኣል ድዩ ኣይከኣልን ክንምርምር ንደሊ ኣለና ብምባል ብዛዕባ እቲ ዝተቋረጸ ሓገዝ ኣመልኪቱ ግብረ መልሲ ዝሃበ። እዚ ኸኣ ካብ ሓደ ላዕለዋይ በዓል ስልጣን ምምሕዳር ትራምፕ ዝተዋህበ ፈላሚ ወግዓዊ ርእይቶ ምዃኑ ይግለጽ። ዓመታዊ ንደረጃ ሓርነት ሃገራት ዓለምና ኣመልኪቱ ጸብጻብ ዝዝርግሕ ፍሪደም ሃውስ ዝበሃል ዓለም ለኻዊ ዘይመንግስታዊ ትካል ዘርጊሕዎ ኣብ ዘሎ ናይ ዓመተ 2025 ናይ ሓርነት ጸብጻቡ፣ ኤርትራ፣ ሱዳንን ደቡብ ሱዳንን ዝርከበአን 67 ሃገራትን ግዝኣታትን ዓለምና ካብተን ዝተሓተ ደረጃ ሓርነት ዘለወን ሃገራት ኢሉ ከቐምጠን እንከሎ፣ ካብአን ድማ ኤርትራ እትርከበን 17 እቲ ዝተሓተ ደረጃ ፖለቲካዊ መሰላትን ሲቪላዊ ናጽነታትን ዘለወን ሃገራት ክብል ኣብ ዝርዝር ኣቐሚጥወን። እቲ ዘይመንግስታዊ ዓለም ለኻዊ ትካል ዘርጊሕዎ ኣብ ዘሎ ሓድሽ ጸብጻብ፣ ኣብ ዓመተ 2024 ኤርትራ ካብ 100 3 ነጥቢ ብምምዝጋብ፣ ካብተን 17 ዝተሓተ ሓርነታት ዘለወን ሃገራት ገይሩ ኣቐሚጥዋ ኣሎ። ብመሰረት ጸብጻብ ናይዚ ትካል ከኣ፣ ክኢላታት ኣብዚ ዝሓለፈ 10 ዓመታት ኣብ ብዙሓት ሃገራት ምንቁልቋል ፖለቲካዊ መሰላትን ሲቪላዊ ናጽነትን ከም ዝረኣዩ ከም ዝሓበሩ ክገልጽ እንከሎ፣ ካብዘን ኣብዚ ዝርዝር ኣትየን ዘለዋ ዝኸፍአ ደረጃ ሓርነት ኣለወን ዝበሃላ ሃገራት ድማ፣ መብዛሕትአን ኣብዚ ዝርዝር ልዕሊ 10 ዓመታት ዝገበራን ካብ 2005 ከይተረፈ ኣብዚ ዝርዝር ዘለዋ ሃገራት ከም ዝኾናን እውን ገሊጹ ኣሎ። ፍሪደም ሃውስ ኣብ ጸብጻቡ፣ ብዓለም ደረጃ ካብተን ዝኸፍአ ደረጃ ሓርነት ኣለወን ዝበለን ሃገራት፣ ኣዘርባይጃን፣ ቤላሩስ፣ ሚያንማር፣ ኣፍጋኒስታን፣ ማእከላይ ሪፓብሊክ ኣፍሪቃ፣ ኢኳቶሪያል ጊኒ፣ ሶርያ፣ ታጃኪስታን፣ ምዕራብ ሰሃራ፣ ኤርትራ፣ ሰሜን ኮርያ፣ ቃዛ፣ ሱዳን፣ ደቡብ ሱዳን፣ ቱርክሜኒስታን፣ ቲቤት፣ ከምኡ ድማ ሩስያ ጎቢጣቶ ዘላ ግዝኣታት ዩክሬን ብምባል ዝርዝር ኣስፊሩ ኣሎ። ነዘን ሃገራት ነጥቢ ክህበን ከምኡ ድማ ብኸምዚ ዝርዝር ከቐምጠን ከም መዐቀኒ ዝተጠቀመሉ ኣመልኪቱ ድማ ፍሪደም ሃውስ ዘርጊሕዎ ኣብ ዘሎ ጸብጻብ፣ ሓደ ሰፊሕ ብልሽውና፣ ካልኣይ ምዕፋን ልዕልና ሕጊ፣ ሳልሳይ ኣብ ልዕሊ ተቓወምቲ ዝግበር ዓፈና ምውሳኽ፣ ራብዓይ ስደት ጋዜጠኛታትን ሰብ ሞያ ሕግን እናዓበየ ዝኸይድ ዘሎ ምልካዊ ሜላን ብምባል ነዚ ኣርባዕተ ነጥብታት ተጠቂሙ ነዘን ሃገራት በብዝተዋህበን ደረጃ ከም ዘቐመጠን ገሊጹ ኣሎ። ኣብ ዝሓለፈ ዓሰርታት ዓመታት ብውሕዱ ኣብ 78 ሃገራት ዝርከቡ ኣኽበርቲ ሕጊ፣ ደያኑ፣ ጠበቓታት ብፖለቲካዊ ምኽንያት ኣብ ትሕቲ ቀይዲ ከም ዝኣተዉ ወይ ተኣሲሮም ወይ ከም ዝተኸሰሱ እውን ኣብዚ ጸብጻብ ሰፊሩ እዩ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።